ብዝሓደሮ ሕማም ብ15 ሕዳር 2014 ኣብ መበል 84 ዓመት ዕድሚኡ ኣብ ኣስመራ ዝተሰውአ ሓርበኛ ጸጋይ ካሕሳይ ስነ ስርዓት ቀብሩ ሎሚ ፍርቂ መዓልቲ ተፈጺሙ ኣሎ። ሃብቶም ፍረዝጊ ንዘዳለዎ ጸብጻብ ገብረ መስቀል ገረዝጌር ከቕርቦ እዩ። ስነ ስርዓት ቀብሪ ገዲም ሓርበኛ ተቓላሳይ ኣቶ ጸጋይ ካሕሳይ፣ ፕሬዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን፣ ሓለፍቲ ሃገራውያን ማሕበራትን ህዝብን ኣብ ዝተረኽብሉ፣ ሎሚ 19 ሕዳር ልክዕ ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ኣብቲ ስነ ስርዓት ቀብሪ ኣብ ዝተነበ ታሪክ ህይወት፣ ሓርበኛ ጸጋይ ካሕሳይ ሓደ ካብ ፈለምቲ ቃልሲ ህዝቢ ኤርትራ ንናጽነትን ቃልሲ ምንቅስቓስ ኤርትራውያን ሰራሕተኛታትን፣ ከምኡውን ንዝሓለፎ ታሪክ ኣብ ምግላጽን ናብ መጻኢ ትውልዲ ኣብ ምትሕልላፍን ዘይሕለል ከም ናይ ታሪክ ሰነድ ክረአ ዝጸንሐ ሃገራዊ ምንባሩ ተገሊጹ። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ፣ ዋና ጸሓፊ ሃገራዊ ኮንፌደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ ድማ ኣብ መቓብር ስዉእ ሓርበኛ ጸጋይ ዕቋፍ ዕምባባ ኣንቢሮም። ብ1 ጥሪ 1930 ኣብ ዓዝየን ዝተወልደ በዓል ሓዳርን ኣቦ ሓሙሽተ ውሉድን ሓርበኛ ጸጋይ ካሕሳይ፣ ካብ 1951 ክሳብ 1953 ናጻ ማሕበር ሰራሕተኛታት ኤርትራ ኣብ ምምስራት፣ ኣብ 1958 ድማ መሰል ሰራሕተኛታት ንምርግጋጽ ኣብ ዝተኻየደ ሓፈሻዊ ኣድማ መሪሕ ተራ ዝተጻወተ ውፉይ ዜጋ እዩ ነይሩ። ኣብ መስርሕ ናይዚ ቃልሲ ድማ ሓርበኛ ጸጋይ ካሕሳይ ብስርዓት ሃይለ ስላሴ ብጥብቂ ካብ ዝተሃድኑን ዝተኣስሩን ዝተሳቐዩን ተቓለስቲ ከም ዝነበረ መዛግብቲ ታሪክ የረጋግጹ። ኣብ 1960ታት ናብ ስደት ምስ ኣምርሐ እውን ካብ ቃልሲ ህዝቢ ኤርትራ ከይረሓቐ ከም ወካሊ ህዝባዊ ሓይልታት ኣብ ኣብያተ ጽሕፈት ወጻኢ ዘገልገለ፣ ንሓድነት ህዝብን ተጋደልትን ኤርትራ ድማ ሙሉእ ጉልበቱን ግዜኡን ዘወፈየ ሃገራዊ እዩ። ኤርትራ ኣንጻራ ንዘንቀዱ ተጻብኦታት እናመከተት ተሰላስሎ ዘላ ልምዓታዊ መደባት ውሕስቲ ሃገር ንምህናጽ ድልዱል መሰረት ዘንጽፍን ብሩህ መጻኢ ዘበስርን ምዃኑ፣ እዚ ድማ ንተሳታፍነት ዜጋታት ኣብ ሃገራዊ ዕማማት ፍናን ዝህብ ከም ዝኾነ ንኤርትራውያን ነበርቲ ከተማታት ስቶክሆልም፣ ዩቶበሪ ሽወደን፣ ኦስሎ ኖርወይ፣ ኮፐንሃገን ዴንማርክ ኣብ ዝተኻየደ ሰሚናራት ተገሊጹ። ብድሆታትን መኸተን ኣብ ትሕቲ ንጹር ሓበራዊ መረዳእታ ብዝብል ኣርእስቲ ካብ 8 ክሳብ 16 ሕዳር ነቲ ሰሚናር ዘካየደ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወት፣ ብኣንጻርቶም ንምድኻሙ ዘንቀዱ ሕብረ ብዙሓን ተጻብኦታት ህዝቢ ኤርትራ ሓድነቱ ዓቂቡ ዘተባብዕ ገስጋስ የመዝግብ ምህላው ብምብራህ፣ ኣብ ውሽጥን ወጻእን ዝርከብ ህዝቢ ኤርትራ ኣብ መደባት መኸተ፣ ናብዮት ስድራ ስዋኣትን ካልእ ሃገራዊ መደባትን ዘርእዮ ዘሎ ተወፋይነት ብኤርትራውነትካ ዝሕብን ከም ዝኾነ ኣስሚሩሎም። ጽኑዕ ሓድነትና ዝሰረቶም ምርግጋጽ ውሽጣዊ ጸጥታን ምክልኻልን መኸተን ንሃገራዊ ህላወና ዘረጋግጽ እዮም ዝበለ ኣቶ ብርሃነ፣ ህላወናን ቀጻልነትናን ከም ሉዓላዊት ሃገር ንምርግጋጽ ዝተኸፍለ ረዚን ዋጋ፣ ሃገራዊ ድሕነትናን ልዕሊ ዝኾነ ክንሰርዖን ቀዳምነት ሂብና ብዕትበት ክንሰርሓሉን ሓላፍነት ዘሰክም ከም ዝኾነ ኣዘኻኺሩ። ኤርትራ ንነጻ ፖለቲካዊ መስመራ ብድፍኢት ናይ ዝኾነ ይኹን ሓይሊ ኣብ ዋጋ ዕዳጋ ከም ዘይተእትዎ ዝሓበረ ኣቶ ብርሃነ፣ እምነታ ኣብ ክብረትን ክልተኣዊ ሽርክነት ምትሕግጋዝን ዘተኮረ ዝምድና ምንቃድ ከም ዝኾነ ብምጥቃስ፣ ብተጻባእቲ ዝንዛሕ ጸለመታት ኣንጻር ኤርትራ ዕርቃኑ እናወፀ ምምጽኡ ውጽኢት ዝምዝገብ ዘሎ ዲፕሎማስያዊ ዓወታት ከም ዝኾነ ኣነጺሩ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያን ኣቶ ዮናስ ማና ብተወሳኺ፣ ሓቀኛ ምስሊ ኤርትራ ንምንጽብራቕን ጸለመታት ንምብርዓንን ብመንግስቲ ኤርትራ ንዝሰላሰል ዘሎ ዲፕሎማስያዊ ንጥፈታት ብዝምልከት መብርሂ ከም ዝሃበ ካብቲ ቦታ ዝበጽሐና ሓበሬታ ኣመልኪቱ። ጨንፈር ሚኒስትሪ ትምህርቲ ዞባ ዓንሰባ ዝርግሐ ኣብያተ ትምህርቲ ኣብ ርሑቕ ገጠራት ከምኡውን ተሳታፍነት ብቑዓት ተምሃሮ ክብ ንምባል ዝተኻየደ ጻዕሪ ዘተባብዕ ውጽኢት ከም እተረኽቦ ናይ ዓመተ 2013-14 ንጥፈታት ንምግምጋም ብ14 15 ሕዳር ኣብ ዝተኻየደ ገምጋም ሓቢሩ። ኣብቲ ዝተፈላለዩ ሓለፍቲ፣ ወከልቲ ወለዲ፣ መምህራንን ተምሃሮን ዝተረኽብሉ ኣብ ከተማ ከረን ዝተኻየደ ሓላፊ እቲ ጨንፈር ኣቶ ሓጎስ ኣድሓና ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመታት ኣብቲ ዞባ ልዕሊ 61 ሓደስቲ ኣብያተ ትምህርቲ ተሰሪሐን ኣገልግሎት ይህባ ከም ዘለዋ፣ እዚ ድማ ንዝነበረ ሽግራት ብምፍታሕ ኣብ ኣድማዕነት ዝወሃብ ኣገልግሎትን ተሳታፍነት ተምሃሮን ልኡይ ለውጥን ምዕባለን የምጽእ ምህላው ኣብሪሁ። ኣብ ዞባ ዓንሰባ ብጠቕላላ 313 ኣብያተ ትምህርቲ ኣገልግሎት ይህባ ምህላወን፣ ዝርግሐ ኣብያተ ትምህርቲ ምስ ናይ ዝሓለፈ 5 ዓመታት ክነጻጸር እንከሎ፣ ብ33%፣ ተሳታፍነት ተምሃሮ ድማ ብ6.3% ዕብየት ከም ዘርኣየ ዝሓበረ ኣቶ ሓጎስ፣ 321 ነቑጣታት መደብ ትምህርቲ ንዓበይቲ ኣብ ኣገልግሎት ከም ዝርከብ ኣረዲኡ። ዋሕዲ መምህራን ቋንቋ ብዳዌት ንምፍታሕ ሓያል ጻዕሪ ይካየድ ከም ዘሎ ዝሓበረ ኣቶ ሓጎስ፣ ከም ውጽኢቱ ኣብ ንኡስ ዞባ ከርከበት ምምሕዳራት ከባቢ ኣማላይት፣ ኣታይ፣ ድርፋ፣ ፍልግ፣ ሃማሽድባ፣ ሓረናይት፣ ሎኸየብን ቲታይ ዳምርን ሓደስቲ ኣብያተ ትምህርቲ ንምስራሕን ንምኽፋትን መደብ ወጺኡ ከም ዘሎ ገሊጹ። ኣኼበኛታት ኣብ መዳይ ተሳትፎ ተምሃሮ፣ ትግባረ መደባት ባህሊ፣ ስፖርት፣ ጥዕናን ኣብያተ ትምህርትን ብድሆታቱን፣ ምሕያል ኩሉ መዳያዊ ተሳትፎ መምህራን፣ ምድንፋዕ መደብ ትምህርቲ ንዓበይትን ምኹስኳስ ልምዲ ንባብ ኣብ ዝብሉ ዛዕባታት ድሕሪ ዘካየድዎ ዘተ፣ ውጥን ስራሕ ዓመተ ትምህርቲ 2014/15 ሓንጺጾም። ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሴ ኣብ ዘስምዓቶ ቃል፣ ዕላማ መንግስቲ ዜጋታት ንሓዋሩ ዝረብሕሉ ባይታ ምፍጣር ስለ ዝኾነ፣ ኩለን ኣካላትን መላእ ሕብረተሰብን ብውህደት ክሰርሑ ኣዘኻኺራ። ኣብ ሚኒስትሪ ትምህርቲ ዋና ዳይሬክተር ትምህርትን ንሜድያን ዓበይትን ኣቶ ገብረዝጊ ድማም ብብጊዱ፣ ኣብ ጽላት ትምህርቲ ዝግበር ወፍሪ ብቐጥታ ምስ ምዕባለ ሃገር ዝተኣሳሰር ስለ ዝኾነ፣ ጸገማት መምህራን ንምፍታሕ ሚኒስትሪ ትምህርቲ ኣብ ቀዳምነታቱ ሰሪዕዎ ምህላዉ ሓቢሩ። ኣብ ዞባ ዓንሰባ ደሓን ዝኾነ ገስጋስን ዕቤትን ይምዝገብ ከም ዘሎ ዝጠቐሰ ኣብ ሚኒስትሪ ትምህርቲ ዋና ዳይሬክተር ምምዕባል ዓቕሚ ሰብን መጽናዕትን ኣቶ ጴጥሮስ ሃይለማርያም፣ ኣብቲ ዓመታዊ ገምጋም ከም ሕጽረት ክግለጽ ዝጸንሐ ጉዳያት ንምፍታሕ ሚኒስትሪ ትምህርቲ ጻዕርታት ክገብር ምዃኑ፣ ብቐንዱ ተራ ሕብረተሰብ ኣብ ምምዕባል ትምህርቲ ወሳኒ ከም ዝኾነ ኣስሚሩሉ። ኣህጉራዊ ቤት ትምህርቲ ኤርትራውያን ማሕበረ ኮም ኣብ ጅዳ ብቑዓት ተምሃሮ ንምፍራይ ኣብ ልዕሊ ዘካይዶ ዝተፈላለየ ጻዕርታት፣ ኣብኡ ንዝተወልዱ ተምሃሮ ኣብ ባህሊ ሕብረተሰቦምን ሃገሮምን ንኸይርሕቁ እውን ልዑል ኣበርክቶ እዩ ዘለዎ። ፍረወይኒ ፍጹም ንዘዳለወቶ ጸብጻብ ኣርሴማ ኣስመሮም። ኣህጉራዊ ቤት ትምህርቲ ኤርትራዊ ማሕበረ ኮም ኣብ ጅዳን ከባቢኣን ንግስነት ስዑዲ ዓረብ ምስ ስርዓተ ትምህርቲ ኤርትራ ዝሳነ ኣካዳሚያዊ ንጥፈታት ብምክያድ ብቑዓትን ተወዳደርትን ተምሃሮ ንምፍራይ ጻዕርታቱ የሐይል ከም ዘሎ ዳይሬክተር እቲ ቤት ትምህርቲ ኣቶ ናፍዕ ሕጃይ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ናፍዕ፣ እቲ ቤት ትምህርቲ ኣብ 1995 ብመባእታ ደረጃ ከም ዝፈለመ፣ በብእዋኑ ብዘመዝግቦ ዕቤት ድማ ኣብዚ እዋን እዚ ናብ ካልኣይ ደረጃ ክብ ብምባል ኣብ ሃገራዊ መርመራታት ሻምናይን 12ን ክፍሊ ተማሃሮኡ ከሳትፍ ከም ዝበቕዐን ዘተባብዕ ውጽኢት ብምምዝጋብ ኣብ ዝተፈላለየ ኣህጉራዊ ኮሌጃት ጽቡቕ ተቐባልነት ይረኽቡ ከም ዘለውን ኣብሪሆም። እቲ ስርዓተ ትምህርቲ ናይ ሃገራዊ ስርዓተ ትምህርቲ እዩ፣ ካብ ቀዳማይ ክሳብ 12። ምስኡ ከምዚ ሕጂ ክበሃል ዝጸንሐ ናይ ሻምናይን ናይ 12ን ምስ ብጸይትና ኣብ ሪያድ ዘላ ቤት ትምህርቲ ንሕና ኢና ተዳሊና ንጸንሓ እሞ፣ ደቅና ኣብዚ እዋን እዚ ኣብ ሻምናይ ኣብ 12 ንምርመራታት ናይ ሻምናይን 12ን ይወስዱ እዮም። ብኣጋጣሚ እውን እቲ ደረጃኦም ኣዝዩ ልዑል እዩ። ወኪል ቤት ትምህርቲ ኣቶ ኑር ሁሴን መሓመድ ብወገኑ፣ ህላወ እዚ ቤት ትምህርቲ ኣብ ስደት ዝተወልዱ ቆልዑ ካብ ባህሊ፣ ቋንቋን ልምድን ሕብረተሰቦም ከይረሓቑ ምስ ሃገሮም ጥቡቕ ርክብ ንኽህልዎም ከም ዝሓገዘ ጠቒሱ፣ ቁጽሪ ተምሃሮ ካብ ዓመት ናብ ዓመት እናዓበየ ብምምጽኡ፣ ኣብዚ ግዜ እዚ ማእከል ስልጠና ኮምፒውተር፣ ቤተ ፈተነን ቤት ንባብን ኣዋዲዱ ብኽልተ እብረ ን1134 ተምሃሮ ኣገልግሎት ይህብ ከም ዘሎ ገሊጹ። ኣብዚ ጅዳ ይኹን ኣብ ስዑድያ ብጠቕላላ ዝነብሩ ዝነበሩ ዜጋታት ኤርትራውያን ካብ ቤት ትምህርቲ ተመኒዖም ኣብ ገዝኦም ተዓጽዮም ድሕሪ ምጽናሕ፣ እቲ ቀዳማይ ስጉምቲ እተወስደ ብማሕበረ ኮም ኮነ ብቆንስላዊ ቤት ጽሕፈትና ከመይ ጌርና ተምሃሮ ናይ ትምህርቲ መኣዲ ንኸፍተሎም ዝብል ስለ ዝነበረ፣ ምስ ግዱሳት ኤርትራውያን ነዛ ቤት ትምህርቲ እዚኣ ክትክፈት ተመስሪታ። ብሓደ ስርዓት ትምህርቲ ከም ዝኸይድ፣ ንሱ ኸኣ ብእንግሊዝኛ ክኸውን ተገይሩ፣ ኩሉ ብሓደ ኣወሃሂድና ብናይ ስርዓተ ትምህርቲ ናይ ኤርትራ ጀሚርናዮ ማለት እዩ። ብ1998 ንመጀመርያ ግዜ ጀነራል ወሲድና ካብ ሃገርና ማለት እዩ። እነሆ ኣብዚ ግዜ እዚ ሕጂ መበል 13 ዓመት ወይ ዙር ጀነራል ኣካፊልና። 2002 ከኣ እንደገና ማትሪክ ጀሚርና። ኣብዛ ዓመት እዚኣ መበል 12 ማትሪክ ኣካፊልና ማለት እዩ። ስለዚ ብጠቕላላ ካብዚ ቤት ትምህርቲ እዚ ኣስታት 900 ተምሃሮ ካብዚ ተመሪቖም ከይዶም ኣለዉ ማለት እዩ። ሓላፊ ኮሚተ ወለዲ ኣቶ እድሪስ ኢብራሂም ብግዲኡ፣ ብቐንዱ እቲ ቤት ትምህርቲ ብሰናይ ድሌት ኤርትራውያን ወለዲ ዝተመስረተ ብምዃኑ፣ ምስ መምህራንን ቤት ትምህርትን ጥቡቕ ዝምድና ከም ዘሎ ብምሕባር፣ እዚ ኣብ ምሕያል መስርሕ ምምሃርን ምስትምሃርን፣ ምቅላል ጸገማትን ሕጽረታትን ቤት ትምህርቲ፣ ከምኡውን ካልእ ኣካዳሚያዊ ንጥፈታት ልዑል ተራ ከም ዘለዎ ኣረጋጊጹ። ዳይሬክተር ኣህጉራዊ ቤት ትምህርቲ ኤርትራዊ ማሕበረ ኮም ኣብ ጅዳን ከባቢኣን ኣቶ ናፍዕ ሕጃይ ኣብ መወዳእታ፣ ግብራውን ክልሰ ሓሳባውን ኣካዳሚያዊ ንጥፈታት ንምሕያልን ነዚ ብናህሪ ዝውስኽ ዘሎ ቁጽሪ ተምሃሮ ንምእንጋድን መደብ ተታሒዙ ከም ዘሎ ጠቒሱ፣ ኣብ ምዕዋት ናይቲ መደብ ንዘሎ ምውህሃድ ሞጊሶም። ኣህጉራዊ ቤት ትምህርቲ ኤርትራዊ ማሕበረ ኮም ኣብ ጅዳን ከባቢያን ኣብ 1995 ብ500 ተምሃሮን 22 መምህራንን ስርሑ ዝጀመረ ኮይኑ፣ ኣብ 1998 ኣብ ሃገራዊ መርመራ ሻምናይ ክፍሊ፣ ኣብ 2002 ከኣ ኣብ ሃገራዊ መልቀቒ መርመራ 12 ክፍሊ ተምሃሮኡ ከሳትፍ ከም ዝጀመረን ዓመታዊ የሳትፍ ምህላውን ሰነዳቱ የመልክቱ። ኣብ ንኡስ ዞባ ጎኘ ጥዕና ሕብረተሰብ ንምውሓስ ዝካየድ ጻዕሪ ብኣድማዕነት ንክቕጽል ተራን ኣበርክቶን ወከልቲ ጥዕና ዓዲ ክሕይል ከም ዝግባእ ኣመሓደርቲ ምምሕዳራት ከባብን ወከልቲ ጥዕና ዓድን ናይቲ ንኡስ ዞባ ኣብ ዝተረኽብሉ ኣኼባ መዘኻኸሪ ቀሪቡ። ኣብቲ ኣኼባ ንምውሓስ ጥዕና ብሓፈሻ ንምክልኻል ዓሶ ድማ ብፍላይ ኣብ ዝተዋህበ መብርሂ፣ ኣብ ሃገርና ብዛዕባ ዘሎ ዓይነታት ሕማም ዓሶ፣ ጠንቂ ሕማም ዓሶ፣ ተራ ጽሬት ከባቢ ኣብ ምጥፋእ ሕማም ዓሶ፣ ከምኡውን ኣገባብ ኣጠቓቕማ ንሕሙም ዝወሃብ መድሃኒት ብዝርዝር ተገሊጹ። ወኪል ጥዕና ዓዲ ኣቶ ኤፍሬም ብርሃነ ኣብቲ ንኡስ ዞባ ዓሳዊ ከም ምዃኑ መጠን ካብ ሓሚምካ ሕክምና ተኸላኺልካ ጥዕና ስለ ዝምረጽ ነበርትን መሻርኽትን ብምትሕብባር ብዝሓየለ ክሰርሑ ብምዝኽኻር መፋረዪ ጣንጡ ዝኾነ ጎዳጉድን ዕቆራት ማይን ክድፈን ከባቢ ጽሬት ክተሓዝ ከም ዝግባእ ኣስሚሩሎም። ተሳተፍቲ ኣብ ዝሃብዎ ርእይቶ ወከልቲ ጥዕና ዓዲ ዘሰላስልዎ ዘለዉ ዕማም ኣብ ምንካይ ሕማም ዓሶ ልዑል ተራ ከም ዘለዎ ጠቒሶም፣ እቲ ዕማም ዕዉት ክኸውን ምትሕብባር ነፍሲ ወከፍ ዜጋ ስለ ዘድሊ ኣቓልቦ ክግበረሉ ብምዝኽኻር ነቶም ዋኒኖም ወንዚፎም ዝነጥፉ ዘለዉ ወከልቲ ጥዕና ዓዲ መተባብዒ ክግበረሎም ተላብዮም። ብዓለም ለኻዊ ማሕበር ቅድድም ብሽክለታ ተፈላጥነት ካብ ዝረክብ ሎሚ ዓመት ንሻድሻይ ግዜኡ ዝካየድ ዘሎ ዙር ሩዋንዳ ትማሊ ሰሉስ ካልኣይ መድረኹ ኣሰላሲሉ ኣሎ። ንምሉእ ትሕዝትኡ ተስፋልደት መብራህቱ። 151.5 ኪሎ ሜተር ርሕቀት ዝሸፈነን መድረኽ ሩዋንዳዊ ቫለንስ ዳይሲንጋ ቀዳማይ ኮይኑ ክዕወት ከሎ፣ ኤርትራዊ ተቐዳማይ ጀርመናዊት ክለብ ባይክ ኤድ መኽሰብ ደበሳይ ድማ ካልኣይ ተርታ ብምሓዝ ጸወትኡ ዛዚሙ። ሳልሳይ ዕዉት ኮይኑ ነዚ ውድድር ዝዛዘሞ ሩዋንዳዊ ጆሴፍ ቢያዚርሚያ ክኸውን ከሎ፣ ራብዓይ ቻምፒዮን ኤርትራ 2014 ኣማኑኤል ገብረዝጋብሄር ካብ ክለብ ኣስፔኮ፣ ሓምሻይ በረኸት የማነ ካብ ሃገራዊት ጋንታ ኤርትራ፣ ታሽዓይ ሚልዮን ኣማኑኤል ካብ ሃገራዊት ጋንታ ኤርትራ፣ 10ይ ድማ ኣሮን ደብረጽዮን ካብ ክለብ ኣስፔኮ ኮይኖም ምስ ቀዳሞት 10 ተቐዳደምቲ ወዲኦም። ሩዋንዳዊ ቫለንስ ዳይሲንጋ ነዚ ናይ ትማሊ መድረኽ ብ4 ሰዓት 1 ደቂቕን 11 ካልኢትን ክዛዝሞ ከሎ፣ ኤርትራዊ መኽሰብ ደበሳይ ዝርከቦም 16 ተቐዳደምቲ ዝሓዘት ጉጅለ ድማ 1 ደቂቕን 18 ካልኢትን ካብዚ ሩዋንዳዊ ዶንጊያ ጸወታኣ ዛዚማ። በዚ ድማ ቫለንስ ኣብዚ መድረኽ ናይ ልዕሊ 1 ደቂቕ መኽሰብ ክረክብ ክኢሉ ኣሎ። ኣብዚ ጎልጎል ዝዓብለሎን ክልተ ብካታጎሪ 3 ዝፍለጡ ናይ ዓቐብ ውድድራት ዝነበሮን መድረኽ ተቐዳደምቲ ንልዕሊ 120 ኪሎ ሜተር ብሓባርን ብዘገምታን እዮም ከይዶሞ። ጸወታ ክዛዘም 30 ኪሎ ሜተር ምስ ተረፎ ኣብ ዝነበረ ተሪር ቁልቁለት ግን ሩዋንዳዊ ቫለንስ ካብ ዓባይ ጉጅለ ብምህዳም ዕዉት ናይዚ መድረኽ ክኸውን ከም ዝኸኣለ ካብ ኣሰልጣኒ ክለብ ኣስፔኮ ሳምሶም ሰሎሞን ዝረኸብናዮ ሓበሬታ የረድእ። ኣብዚ ናይ ትማሊ መድረኽ ኤልያስ ኣፈወርቂ መበል 19፣ ዳዊት ሃይለ መበል 23፣ ሰሎሞን ሃብተ መበል 24፣ ሰለስቲኦም ካብ ሃገራዊት ጋንታ ኤርትራ። ተቐዳደምቲ ክለብ ኣስፔኮ ዝኾኑ ብርሃነ መልኣከን ዮሃንስ ወልደሩፋኤልን ድማ ብተኸታታሊ መበል 28ን 29ን ደረጃ ሒዞም። ሰንበት ንዝተኻየደ ውድድር ክሮኖሜተር ደሚርካ ተኻይዱ ብዘሎ ክልተ መድረኻት ሩዋንዳዊ ቫለንስ ብ6 ሰዓት 32 ደቂቕን 14 ካልኢትን ብጫ ማልያ ክለብስ ከሎ፣ ካልኣይን ሳልሳይን እውን ሩዋንዳውያን ተቐዳደምቲ እዮም ዘለዉ። ኤርትራዊ መኽሰብ ደበሳይ ካብ ቫለንስ ብ1 ደቂቕን 3 ካልኢትን ድሒሩ ራብዓይ ደረጃ ክሕዝ ከሎ፣ ተቐዳደምቲ ክለብ ኣስፔኮ ኣማኑኤል ገብረዝጋብሄርን ኣሮን ደብረጽዮንን ድማ ብ1 ደቂቕን 9 ካልኢትን ድሒሮም ሻድሻይን ሻውዓይን ተርታ ክሕዙ ክኢሎም ኣለዉ። ብዘይካዚ ተቐዳደምቲ ሃገራዊት ጋንታ ኤርትራ ዝኾኑ ሚልዮን ኣማኑኤልን በረኸት የማነን ድማ ብ1 ደቂቕን 12 ካልኢትን ድሒሮም ታሽዓይን 10ይን ደረጃ ሒዞም ኣለዉ። ኣብዚ ናይ ትማሊ መድረኽ ኤርትራውያን ተቐዳደምቲ ኣብ ዓቐብ መትሓዚ ኣይተረኽቦምን። ብፍላይ መኽሰብ ደበሳይ፣ ዳዊት ሃይለን ኣሮን ደብረጽዮንን ኣብዚ ናይ ትማሊ መድረኽ ብርክት ዝበለ ናይ ዓቐብ ነጥቢ ክእክቡ ክኢሎም ኣለዉ። ብናይ ክልተ መድረኻት መኽሰብ ደበሳይ ብ26 ነጥቢ ክመርሕ ከሎ፣ ዳዊት ሃይለን ኣሮን ደብረጽዮንን ድማ ኣሰሩ ይስዕቡ ኣለዉ። ናይ ሎሚ ሳልሳይ መድረኽ ዙር ሩዋንዳ ካብ ሙሳንዘ ተበጊሱ ኣብ ሙሃንጋ ዝውድእ 127 ኪሎ ሜተር ርሕቀት ዝሽፍን እዩ ክኸውን። እዚ መድረኽ ሙሉእ ብሙሉእ ጎልጎል ክኸውን ከሎ፣ ሰለስተ ዝተሓተ መለክዒ ማለት ካታጎሪ 1 ዘለዎም ዓቐብ እውን ክህልዎም እዩ።